ድሕሪት ቤት ሚልክያስ ግን ብሉይ ኪዳን ከም ዝዕፀው እቲ ህዝቢ ኣይፈለጠን ነይሩ ድሕሪ ሚልክያስ 400 ዓመታት ዳይ ክሳዕ ዘይስማዕ ጸጥ ዝበሃለሉ በጣም ይዘሕዝን ሃገራዊ መልእኽቲ ዘይብሉ ዳይ ሓቲቶም ጾም ጸልዮት ጸልዮም ክሳዕ ዘይረኽብዎ ጸጥ ከቢድ ዘመን ተራ ኣጆኻ ዝብሉ ነቢያት ገለ ኣይትፍራህ ገለ ሽምካ ዝፅውዑ ገለ ክህልው ይኽእሉ እዮም ሃገራዊ መሴጅ ዝበሃል ግን የለን ጸጥ 400 ዓመት ክንደይ ወለዶ ማለት እዩ ተወሊድካ ኣሪካ ወሊድካ ኣቦሓጎ ተባሂልካ ኣቦሓጎ ተባሂልካ ጸጥ ኣበይ ኣሎ ናይ እግዚኣብሔር ድምፂ ዘለዎ ተባሂሉ ሃሰስ ተባሂሉ ዘይርከበሉ ዘመን ውሽጢ ሓደ መጽእ ይገዝኦም የሳቅዮም ፐርሽያ መጽእ የሳቅዩ ይኸይድ ግሪክ መጽእ የሳቅይዎም ይኸይድ ነርባዕተ ነገስታት ጀነራላት ተመቂሎም ነቲ ህዝቢ ቋንቋ ከይተረፈ ባህሉ ለዋዊጦሞ ኸይዶም ሮም ዝበሃል ኣዝዩ ጨካን መንግስቲ ድማ መጽኡ እዚውን ድምስስ ኣቢሉ ነቲ ህዝቢ ከም ብሓድሽ ከም ድሌቶም እንዳመጽኡ ይቀያይሩሎም ኣበሎ ኣምላኽ ክሳዕ ዝበሃል ጸጥ ዝበለ ሲዝን ውሽጢ ይኣትዮም ኣዝዩ ከቢድ ሲዝን እዩ ነይሩ ገሊኡ ክሳያትና ገሊኡ ኣካይዳና ሚስ ከይግበር ብጣዕሚ ጥንቃቐ የድልየና እዩ ከይድገም ይኽእል እዩ ከይንለምዶ ክንጥንቀቕ ኣለና ከይመስለና ልሙድ ጽባሖን ክረኽቦ እየ ዝብል መንፈስ ህይወትና ከይበትን ክንጥንቀቕ ኣለና ኣብ ከምዚ እዋናት ውሽጢ ግን ነቲ ናይ መወዳእታ ዘመን ናይ ብሉይ ኪዳን ምዕራፍ ዝዓፅው መልእኽቲ ሒዙ ዝመጽእ ናይ ብሉይ ኪዳን ሓሳባት ኩሉ ዝዓፅው ክዓፅው ከሎ ድሕጂ ሓደ መልእኽተኛ ክመጽእ ኢልዎ ልቢ ቦታትን ልቢ ወለድን ዝቕይር ኣገልግሎት ክመጽእ እዩ ድሕሪኡ ኢየሱስ ጥራዩ መጽኡ ነገራት ክዕሪ ዝኽእል ድሕሪኡ በዓል ሚልክያስ ዝበሃል ካል ናይ ብሉይ ኪዳን ነቢያት ኣብ ሓደ ሰብ እናተጸበኸ ትሰምዖ ነቢይ ኣይክህሎን እዩ ድሕሪኡ ባዕሉ ወዲ ኣምላኽ ወሪዱ ዘዕርዮ ጉዳያት እምበር ብሰባት ብነቢያት ክሰብ እንዳለኣኽካ ዘጥዒ ዝዕረ ኣይኮነን ድሕሪኡ ብናይ መስቀል ስራሕ ነገራት ዝልወጠሉ ጊዜ እምበር ከም ዝለመድካዮ ኣበሎ ነቢይ እንዳተባሃለ ዝድለየሉ ሲዝን ኣይኮነን ዝቕየር ጊዜ ከም ዝመጽእ ነዚ ዘዳሉ መልእኽቲ ሒዙ ዝመጽእ እዚ ነቢይ ቅድሚ ድሕሪ 400 ዓመት ንዝኸውን ንዝተስእ ድሕሪኡ ንዝተስእ ነቢይ ሓንቲ በትሪ ኣቐሚጡ ናይ መወዳእታ ኣገልግሎቱ ይወድእ ኣብ መወዳእታ ኣገልግሎቱ ተስፋ ዝህቦ ቅድሚ ምዕራፍ 1 ክሳዕ 3 መወዳእታ ከባቢ ንእሽተይ ልቢ ዘዝሕል ክብድ ዝበለ መልእኽትታት እዩ ዝርኢ ድሕሪኡ ግን እግዚኣብሔር ብተስፋ እዩ ዝዓፅወሉ መልእኽቱ ድማ ናይ ፍርዲ መልእኽቲ ኣይኮነን ልክ ከምዚ ናይ እግዚኣብሔር ናይ ምብጻሕ ጊዜ ከም ዘሎ ከም ሪኡ ነቲ ህዝቢ ናብቲ መስመር ክደፍኦ እዩ ዝፅዕር ዘሎ ክትፈልጡ ለኩም እቲ መቕደስ ተሰሪሑ ኣሎ ካልእ ክንፈልጦ ዝግባአና ቅፅሪ ኢየሩሳሌም ተቐፂሩ ኣሎ ካልእ ክንፈልጦ ዝግባአና ኣዝዮም በላሕቲ ንፉዓት ዝበሃሉ ከም እዝራ ዓይነት ኣገልገልቲ መምሃራን ኣብቲ ህዝቢ ናይቲ ቃል መሰረት ሰሪቶም ኣለዉ ከም ነህምያ ዝበለ ድማ ብኩሉ ኢኮኖሚካል ፖለቲካል ብኩሉ መገዲ ነቲ ህዝቢ ዘዋህድ ኣዝዮም ንፉዓት በላሕቲ ኣገልገልቲ ነቲ ህዝቢ ዝመርሑ ሰባት ተሲኦም ኣለዉ ከም ሃጌ ዝመሰለ ከም ምስ ሃጌውን ዝንበይ ዝነበሩ ብዙሓት ዝተፈላለዩ ነቢያት ኣብኡ ከባቢ ተሰእሉ ጊዜ ነይሩ ኣብ ከምዚ እዋን ውሽጢ ናይቲ ህዝቢ ዕላል ናይቲ ህዝቢ ኣተሓሳስባ ባህሪ ልምዲ ዝቕይር መንፈስን መልእኽትን ሒዙ እዩ ዝመጽእ ዘሎ ኣብ መንጎዚ ነዚ ግሩፕ ናብዚ ኢና ሕጂ ዞም ክንገብር ናብዚ እግዚኣብሔር ዝደልዮ ዓይነት ግሩፕ እዚኣ ጉባኤ ከምዚ ዓይነት ጉባኤ ክኸውን ምዕራፍ 3 ቁፅሪ 16 ዘሎ ጉባኤ ክኸውን ናይ እግዚኣብሔር ጻውዒት እዚ እዩ እቶም ንእግዚኣብሔር ዝፈርሁ እንታይ ገበሩ ንሓድሕዶም እስኪ ንበሎ እቶም ንእግዚኣብሔር ዝፈርሁ ንሓድሕዶም ተዘራረቡ እግዚአብሔር ድማ ኣድሃበ ሰምዐ ነቶም እግዚአብሔር ዝፈርዎን ስሙ ዘኽብሮን ከዓ መጽሐፍ መዘከርታ ኣብ ቅድሚኡ ተጻሕፈ
እግዚአብሔር ይመስገን this is our መንነትና እዚሁ እግዚአብሔር መፍራህ እዚ ግሩፕ ዝልለየሉ ፍሉይ ባህሪያቱ ምንታዩ ንእግዚአብሔር ብምፍርሁ ቁመቶም ርግዶም ሃብቶም ሽሞም ናይ ፓስፖርት ዓይነቶም ኣበይ መጽኦም እዚታት ኣይኮነን ዝልለዩሉ መንነቶም እንታዩ ንእግዚአብሔር ብምፍርሆም ብዙሕ ኣስማት ይዝራእ ዘሎ ተወዲኡ ከማን ሓድሽቲ ኣስማት ይወፅኣሎ እግዚአብሔር ዝደልየና ግን ንዕኡ ብምፍራህ ክንፍለጥ ይዝደሊ ዘሎ ንዕኡ ዝፈርህ ወለዶ ይደሊ ኣሎ እግዚአብሔር ሕጂ ዘለናዮ ጀነሬሽን ኣዝዩ በሊሕ ኣድቫንስድ ዝኾነ ጀነሬሽን እዩ ክትምህሮ ዘይትኽእል ወለዶ እዩ ሓደ ነገር ክንገብሮ ንኽእል ፍርሃት ኣምላኽ ምሕላፍ ጥራይ እዚኣ ጥራይ ክንገብራ ንኽእል ብትምህርቲ ኣድቫንስድ እዩ በተሓሳስባ ብፍጥነት ኤክሰል ዝገበረ ብብዙሕ መገዲ ኣድቫንስ ወለዶ እዩ ድሕሬና ዝመጽእ ዘሎ ከምኡ ድማ እንዳወሰኸ ክኸይድ እዩ እዚኣ ፍርሃት ኣምላኽ ትበሃል ነገር ግን ዳውንሎድ ትኸውን ነገር ኣይኮነትን ብኤአይ ትመጽእ ኣይኮነትን ፍርሃት ኣምላኽ ኣብ ልቢ እግዚአብሔር ዝደልያ ኣዝያ ዓባይ ነጥብ እያ መለለይ ነጥብና እዚኡ መንነትና እዚኡ ክኸውን ዝግብኦ ንእግዚአብሔር ብምፍራህና ክንፍለጥ እዚ ጉባኤ ንእግዚአብሔር ዝፈርህ ጉባኤ ይኹን ንእግዚአብሔር ዝኽብር ጉባኤ ይኹን ንእግዚአብሔር ምፍራህ ማለት ቀጥቀጥ በሉ ማለት ኣይኮነን ንዕኡ ኣኽብርዎ ማለት እዩ ኩሉ ሻዕ ብዛዕባኡ ሕሰቡ ማለት እዩ ኣብ ህላውነቱ ምንባር ማለት እዩ ንዕኡ ምኽባር ንዕኡ ቀዳምነት ምሃብ ንዕኡ ከይተጉሂ ከይተሕዝን ቀዳምነት ምሃብ መለለይ ነጥብኹም ፍርሃት እግዚአብሔር ይኹን ፍርሃት እግዚአብሔር ዘይብሉ ወለዶ ብልሹ ወለዶ ተስፋ ዘይብሉ ወለዶ ፍርሃት እግዚአብሔር እንተዘየለ ቢዝነስና ፋሕ ዝበለ ኮራፕሽን ዝበዝሖ ናብ ጥፍኣት ናብ ቁልቁለት ናብ ዓሚቕ ክንወፀሉ ዘይንኽእሎ ህይወትና ኣትወሉ እዩ ፍርሃት እግዚአብሔር እንተዘየለ ሓዳር ይብተን ፍርሃት እግዚአብሔር እንተዘየለ ማሕበረሰብ እናተሓማመሰ እዚ ንሰምዖ ዘለና ሶዶማውነት ኩሉ ንምድሪ እናገዝኣ ኸይድ ፍርሃት እግዚአብሔር እንተዘየለ ኣገልገልቲ ብፍርሃት ስለዘይገልግሉ መልእኽቲ የለን ንሰብ ተገልግል ካብ ሰብ ናብ ሰብ ብሰብ ዝኾነ ነገር ይኸውን ፍርሃት እግዚአብሔር ኣብ ዘይብሉ ንእግዚአብሔር መንፈስ ኣብኡ ክገዝእ ኣይክእልን እቲ ንደልዮ መንፈሳዊ ምንቕቓሕ ብብዝሒ ኣኼባታት ብብዝሒ መደባት ኣይመጽእን እዩ ብፍርሃት እግዚአብሔር ይዝጅምር ብዙሕ ኣኼባ ኢና ንጽውዕ ብዙሕ ኣኼባ ብዙሕ መጠን ዘይብሉ መወዳእታይ ዘይብሉ እቲ ኣርእስቲ ዘይሕፀው ኣድካሚ ዝኾነ ኣኼባታት እንታይ ኢኹም ትደልዩ ምንቕቓሕ ብፍርሃት ኣምላኽ እዩ ዝጅምር ንእግዚአብሔር ዝፈርሁ ሰባት ተኣኪቦም ጥራይ ይዛረቡ ዕላልና ነቲ ክኽበር ዝግብኦ እግዚአብሔር ንግበሮ ሽዑ ምንቕቓሕ ይመጽእ ሽዑ ምሕዳስ ይመጽእ ሽዑ እቲ ንጸምኦ ነገራት ክምለስ ይጅምር ብብዝሒ መደብ ብብዝሒ ትምህርቲ ብብዝሒ ፍልጠት ሪቫይቫል ዝበሃል ነገር ኣይመጽእን ሪቫይቫል መሰረቱ ፍርሃት እግዚአብሔር ክንፈርሆ ክነኽብሮ ምስ ጀመርና ሽዑ መንፈስ ክመጽእ ይጅምር እግዚአብሔር ይመስገን ፍርሃት እግዚአብሔር ሓደ ጊዜ ድፍረት ዝተመልኦ ጉባኤን ደፈራት ኣገልገልትን እቲ ሶሳይቲ ንእሽተይ ጥውይ ዝበለ መንፈስ ዘለዎ ኩነታት ኢና እቲ ድኻም ኣሎ ኢማቹሪቲ ክህልወና ክእል እዩ ዘይምብሳል ነቲ ቃል ገለ ጌርካ ከም ዝተሰምዓካ ትሰብኮ ትኽእል ኢኻ ናይ ህፃንነት ባህርያት ከተርኢ ትኽእል ኢኻ ብብዙሕ ብኸምኡ ኣገልጊልና ኢና ፍርሃት ኣምላኽ ዘይብሉ ግን ክኸውን ኣይግብኦን እዩ ንዕቀት ንኣምላኽ ንእግዚአብሔር ብድፍረት ተገልግለሉ ኣገልግሎት ክኸውን ኣይክእልን እዩ ኣይግባእን እዩ ብኸምኡ ኣይክየድን እዩ ብኸምኡ ሩሑቕ ኣይክየድን ቀረባ ናይ ሓፂር እግዚአብሔር ዘይብሉ ንእግዚአብሔር ዘይኽብር እናነቐፀ ዝኸይድ ሰባዊ ዝኾነ እዩ ዝኾነና ብቃል ኣምላኽ ጳውሎስ ንተሰሎንቄ ዝብሎም እቲ ዝሰበኽናዮ ቃልሲ ንኣምላኽ ከም ናይ ሰብ ጌርኩም ኣይተቐበልኩሞን ኢሉ ከም ንኣምላኽ ብእምነት ስለ ዝተቐበልኩሞ ድማ ነፍስኹም ኣድዒንዋ ይብል ሕጂ ከምዚ ኮሜንት ከምዚ ቴድ ቶክ ንህብ መን ኢሎም ይዝሰብኽ እዚኣተ እዚ ከምዚ ተዝገብራ ነይሩ እዚ ንምንታይ ኣምፅዮሞ ሕጂ ድማ ከድክመና እዩ
حنسا نقص بزي سب رئيتو كوينو رئيتو كم قال أملاك تسمع كبير أتي مسيز ديب جمع رؤسو كرئي نجزافير نجار كيكونس حيال كم زي ناي فلسفات منم دحر دما عم يقنا خيدين ايلو ጨው ረቅረቅ ገዲፉ ካኸይድ ምንም ትርጉም ዘይብሉ ህይወት ዘይብሉ እና ነቀጸል ብናና ተረዳና ድማ እቲ ጫው ድማ መጠን ይብሉ አሜን አሜን ታይተ ዘሪቡ አኔ አለኹ ኮንፊውዝ ክሳዕትኸው ዝምርምር ጉባኤ ኮነን ርዝነት ዘለዎ ዝህብ አገልጋል የለን ፍርሃት አምላክ ከመጽእ ከሎ ይመልእክት ይዝህሉ ፍርሃት አምላክ ከመጽእ ከሎ እዩ ርትዕ ይዝህሉ ሰሚዕናዮ ህይወትና ዝልውጥ ቃል ቤትና ህይወትና ዝቅይር ቃል ካብቲ ፍርሃት አምላክ ብቃሉ ክንርዕድ ከለና እግዚአብሔር ይዛረበኒ ዝብል መንፈስ ንመን ደሊኹም ይኹም መጽኢኹም ምሕረት አብ ክትሰምዕዎ አይናይ ቃል ኣለና السرعة قالتون كو بجبوز نفلت سبات هيكونن نجزابير منفس ردينا دون بالسباتنا نمن سمعكم نمن كتسمعوا لديكم كابي ناي جباي دما قال كمص እግዚአብሔር ጥራይ አይናይ ቃላትና ይንሰብ ልብ ይዝቅይሮ እግዚአብሔር ጥራይ ኮይ ንመን ደሊኩም መጽኢኩም እዚ ጉባኤ እስኪ ንገሩኒ ሕጂ ክስባህ ከሎሲ መን ክዛረበኩም ትጽበየለኩም من كزاربكم تصبي لهم نايب حقي نقروني محرت أبت دليو كم تسرعاكم من نايبي يتفلتون تخونوا هي نمن دليكم متيخم الله نكزيافير مش اسكينا أملاخ بالو دهاي أملاخ سكي بالو نقال أملاخ سكي بالو نكزيافير ينادلينا متينا زل دمسو ينادلينا متينا زل قالات مو مليو تعرفوا حجيزة دلي زلو رتئي زلو قال منفس زلو قال وشتي زاتو قال بفرحات أملاخ كنقلقل እግዚአብሔር ይመስገን أملخونا لعليتي بمنفسن بحق نملخو بموزيك نملخو بزيح الله ديز كم زيناي أماتاتو أتخاغني لعليتي منفسسي تي سبيكر زنك أتقطع كايز بزح منفس تتنكيف تباهيلو تباريخنا تباهيلو ودا ጫው ጥራይ እግዚአብሔር ድሕሪቲ ጫው ንዘሎ አምልኾ ይሰምዑ ልዕሊቲ ድምጺ ልዕሊቲ ሚውዚክ ዘሎ አምልኾ ይሰምዕ ኣብ ልቢ ዝፈስስ ጥዑም መዓዛ ይዝደሊ ዘሎ እግዚአብሔር ሙዚቃ ይውሓዶን እግዚአብሔር ዘመርቲ ውሕዶም ኣይኮኑን ካብቲ ዝተበጀዎ ህዝቢ ናይ ምስጋና ደሃይ ግን ይደሊ እግዚአብሔር ካብቲ እግዚአብሔር ብመንፈስ ቅዱስ ተቃነየ ህዝቢ ብፍርሃት አምላኽ ዝተመልአ ህዝቢ مزمور لميدنا زيادة حشنا زي مرسي كون إحنا كوينا أتي مزمور بزعبة سب أتي مرسي انتهم زي از دقاق مولنا نعاهاي تزرب مرن أتي مزمورنا أملاق مرسي نحنا دلنا نقبر بمنفس خونا قرين أبتي هلاونة أملاق نمتس كم زلنا بزح نسحتو نرصعو بزعبة زي أصرن زي هنس آي مثلنا كابزي زحلفه نابهلونا أملاخ ممسا مخانو كنفلت إجبارنا نللي نتبي فرحات أملاخ يخون اسكي فرحات أملاخ بالو فرحات أملاخ እግዚአብሔር أبدك أنا فرحات أملاخ يجبر እግዚአብሔር مسكن أبدك أنا أنت يجبر اسكي بالو أبدك أنا أمن إسيات أب بوتات أب ديتات أمن إسياتنا أم نجادونا فرحات እግዚአብሔር አበገልገልትና فرحات እግዚአብሔር እስኪ فرحات እግዚአብሔር በሉ አቤትኩም እግዚአብሔር ይመስገን ንእግዚአብሔር ዝፈርሆ ወለዶ እግዚአብሔር አኽብሮ ከኽብረኩም እዩ ንእግዚአብሔር ፍርህዎ ኩሉ ክፈርሃኩም ጅምር ንእግዚአብሔር ቦታ ሃቦ ቦታ ክወሃብኩም ጅምር እዚኣ ብዝጎደለት ንርእስና ክብ ክነብል ብዝፈተና መጠን تي وردت شعو جمر نمنال باش بناي سب عيني نيشتي كم زي تاب تاكوز دايبس استاي كمو كمثلنا قبل علي تاكوز دايبس سي
سبيلو ጫማ ዝነውሓት ዝመስላ ሙሉ ዓለም ዝተቆፃፀረት ይመስላ ከም ዕቡይ ሰብ ከምኡ እዩ ንሽተይ ልዕል ስፒሎ ንዑስ ክሳዕ ዝስበር ጥራይ እግዚአብሔር ዘኽብሮ ሰብ ግን ማንም አይወርዶን እዩ እግዚአብሔር ንአምላኽ ዘኽብሩ ሰባት ጸኒዖም ይኸዱ ይድይቡ እናወሰኹ ይኸዱ እግዚአብሔር ጨከነሎም ሰባት ምእንቶም ደው ዝብል ሰባት እዮም ዝኾኑ نداليو زيز تاني موفمنت بزيز تاني ريفايفال فرحات أملاخ زلوك باي زي فرحات أملاخ سمال علالات يودماك سمعت جميرو دن اتي مننتهم بزي تقاني الله زربهم دما فرحات أملاخ سماليو نحاد حد انتاي قبرو تزرارو اسكي بالو نحاد حد تزرارو نحاد حد تزرارو أما أكلهم كتسال يزخونه بمنفس أملاخ استقاني نكزيافير زخبر على اللي خد سمع منفس زلو نكزيافير زخبر بمنفس قدوس زدرخ أتي مسارته فرحات أملاخ زيافير مسكن أم معرف هذا كلته ساعة معرف سلسة دفرت استملؤك على خد سمع تي سبكت زيافير فقري يزبل سبكت مستسبكة እግዚአብሔር ፍቅረኩም በምንታይ እዚ አምላክ ዘፍቅረና መከራና እንዳራና ይመልሱሉ ድሕሪት ስብከት ንዕኩምኒ ኢሉ እግዚአብሔር ከማ ንዕኩምኒ ክሳዕ ክንዱ ድፍረት ዝተመልኦ ሰሪቅኩምኒ ይብሎም ዋላይ ሎሚ ስብከት ድማ በምንታይ ሰሪቅናዮ ሰራቲ ኢሉና ድማ ሎሚ ኢሉ የግሮምሩ ብነጥቢ ድማ ይነግሮም نفس وكف يوتهم بديتيلز علالهم يسمع እግዚአብሔር አቤትኩም ንዘሎ ኩሉ ዕላላት ይሰምዑ ምግሮም ራማት ይኹን ናይ ምረት ቃል ይኹን ናይ ኩራ ቃል ይኹን እግዚአብሔር ደሃ ይሰምዑ እዚ ድምጺ ድማ ነቲ ህይወትኩም ቤትኩም ልዕል ከብል ወይ ድማ ትሕት ከብል ምኽንያት ንሱ ይዝኸውን አሞንጎዚ ዝተሓወሰ ሓማይ ናይ ሰብ ወዲኦም ሲና አምላኽ ምሕማይ ዝጀመሩ ሰባት እዮም ዚያቶም نشتي ديجريهم لعل زبالي اتي حميت ليفل كمو انت جميرو كاب بسام تجمير كا يوداني ناب املاخ خاتديب ناب كمو صقيهم ديبهم زلو እግዚአብሔር ዝሰምዑን አይመስሎምን ከሳዕ ክንዱ ድፍረት አብዝበለዎ ክመጽእ ከሎ ናብቲ ጉባኤሲ ሰልችዎም ተዳኺሞም በቲ ሕሜት ኦልሬዲ ደኺሞም እዮም ዝመጹ መስከ ከም ልማድና ይምበር አምላክ ከዛረበኒኡ ናይ እግዚአብሔር ነገር አብዚሎ ዝብል ነገር የለን ዝደኸመ ተጎቲቱ ዝመጽእ ንርእሱ ኃይሊ ዝሰአነ ናይ ኮሎት ኃይሊ ድማ ዘደኽም ከምዚ ዓይነት መንፈስ አብዘሎ ጉባኤን ህዝብን ውሽጢ بفرحات أملاخ ملالو سبات الله اسكي الله بالو الله اسكي بالو انت اللهم رئيسكم تفلتوا ياكم علالكم تفلتوا ياكم سمو زخبرو سبات እግዚአብሔር ይመስገን ንስሙ ዘኽብሩ ከሙ ኢሉ ይገልጾም ንእግዚአብሔር ዝፈርዎን ንስሙ ዝሐስቡ ንስሙ ዘኽብሩ እግዚአብሔር ዘኽብር መንፈስ አለው ስም አምላክ ይፈልጽዮም እቤቱ ይርዳኦም እዩ ኃያል አምላክ ምዃኑ መወዳደርቲ ዘይብሉ አምላክ ከም ዝኾነ መሰታና ከም ዘይኮነ ንሱ መወዳደርቲ ከም ዘይብሉ ናይ ፍጥረት ኩሉ ጸቅዒ ዋና ከም ዝኾነ خبر زقبو ريسبكت زقبو أملاك كم زخونة نترى أب معرف كل تكنجرام كله تي مسوات خمسي ولا نتي نا immigration officer زي وهاب أبو جبوك هو خلو يمزن تي ولا تي زقبل سي سنبت زين عادي خم تبوني كساع يلزم أبتي بيت أملاك هو خلو دما نترى سب كمان زي متن gift ناب أملاك يزوم لو يمس حموم اندارا عور زخانة بقى اندارا خلو اسكاو سدولم تعنت دفرتي كساكندو حمنت حنكاس اندارا ياسي قوتي يمصا نأملاك مسبونا يودادر وون تحتيتهم زفرهم مرحتي تحتي توم سبسلطانات تحتيو يتوصيرو እግዚአብሔር كابتي مركو كله غفيفو كابتي نصلاتهم كله مأسرتي الناقفو زمصوم نسو مخانو رسعهم
እግዚአብሔር ክበር ዝግብኦ ኣምላኽ ምዃኑ ብኣምልኾኦም ክግለጽ ዝግብኦ ክቡር መስዋዕቲ ንዝበለጸ ነገራት ምፁ እዩ ዝብሎም ዝኸበረ ነገራት ሒዝኩም ምፁ ኣብ ቅድሚ እግዚአብሔር ዝሓሸ ተረፍኩም ኣይደሊ እግዚአብሔር ተረፍ ኣይደሊን እዩ እግዚአብሔር ንሕና ናይ ዓለም ፍጥረት ኩሉ ጋላክሲ ተኣኪቡ ንዑ ዝበቅዕ ኣምልኾ ክነቕርብ ኣይንኽእልን ኢና ልዕሊኡ እዩ ንሱ ምሕረት እዩ ከምዚ ክንዝምርን ከነኽብሮን ዕድል ዝህበና ዘሎ ናይ እግዚአብሔር ጸጋ እዩ ኣብ ከምዚ ሞገስ ረኺብና ከለና ንእግዚአብሔር ዘናሹ ንእግዚአብሔር ክብሪ ዘህብ መንፈስ ክህልዎና ይግብኦን እዩ ኣዋህባና እቲ ዕሽር ድዩ እቲ መባእ ድዩ እቲ ኣምልኾ ኣብ ቸርች ዝግበር ድዩ እቲ ኣገልግሎት ብቁጠባ ንሰብ ከም ትህቦ ኣቤኔዘር ትበሃል ሰበይቲ የላን እታ ኣቤኔዘር ትበሃል እታ ቤተ ክርስቲያን ሓንቲ ኣረጊት ሰበይቲ ኣይኮነትን ኣቤኔዘር ትሕቲ ኢየሱስ ክርስቶስ ንክብሪ ኣምላኽ ነዚ ወንጌል ክትሰብኽ ብኣምላኽ ናይ ዝተሓረዩ ሰባት ናይ ነፍስ ወከፍና ሕብረትን ሓድነትን እያ ከምዚ ንሓደ ዘድከመካ ለማናይ ከምኡ ዓይነት ኣይዋሃብን እዩ ኣብቲ ቤት ኣምላኽ እግዚአብሔር ነቲ ዝበለጸ ዝኸበረ ሒዝናሉ ክንመጽእ ይግብኣና እዩ ኣብ ቅድሚቲ ግርማ ኣምላኽ ልዑል ዝኾነ እግዚአብሔር ኣብ ቅድሚኡ ንሰግድ ከም ዘለና ክርዳእና ይግብኦ እዩ ኣይቕለል እዚ ጉባኤ ኣይቕለል እቲ ሕብረት ኣምላኽ ብደም ኢየሱስ ክርስቶስ ተዓደገ ጉባኤ ኣይቕለልና እዚ ዝስበኽ ዘሎ ቃል ኣይቕለልኩም ኣይለመድ ኖርማል ናይ ሰብ ድሃይ ኣይኹን ናይ እግዚአብሔር ክብሪ ናይ እግዚአብሔር መንፈስ ናይ እግዚአብሔር መልእኽቲ ተልእኾ ከም ዘሎ ክርዳእ ይግብኣና እዩ complicated ዝኾነ ዘሰንብድ ብረጉድ ድምፂ ኣይኮንና ንደሊ ዘለና ዝቐለለ ንጹር ዝኾነ ናይ እግዚአብሔር ድምፂ ኢና ንደሊ ዘለና ንሱ እዩ ዘድሊ ንሱ እዩ ንህይወት ዝቕይር እንታይ እቲ ድሃይ እንታይ ዝስማዕ ዘሎ እግዚአብሔር ይሰምዕ ዘሎ ንእግዚአብሔር ዝበቅዕ ንስሙ ዘኽብር ኣገልግሎትን ህይወትን ኣብ ማእከልና ይምጻእ ንሓድሕድኩም ትዘራረቦ ቃላት ይቀየር ዕላልኩም ይቀየር ዘትብዕ መንፈስ ዝውስኽ ሓይሊ ዝህብ ካብ ዘደኽም ዕላላት ህይወትና ይውፃእ ዘትብዕ እግዚአብሔር ይሰምዖ ኣሎ እግዚአብሔር ይሰምዖ ሳልሳይ እግዚአብሔር ኣሎ ማእከል ነፍስ ወከፍና እግዚአብሔር ኣሎ ምስ ኣምላኽ ኮይና ኢና እንታይ ይብለና ነዚ ፅን በለ ሰምዐ ይብለና እንታይ ገይሩ ከምዚ እንታይ ዝብሎ እዚ ኢንተሊጀንት ሊስኒንግ ይብሎ ኣብ ብዙሕ ድምፂ ኣብ ዘለዎ ንዝፅዋዕካ ሰብ ክትሰምዖ ወይ ንዝዛረበካ ትሰምዖ ሙሉእ ዓቐልቦ ትህቦ ከምኡ ዓይነት ኣሰማማዕ ዲቴል ኢንተሌክቹዋል ሊስኒንግ ትብሎ ጥራይ ከይኮነስ ትብለሉ ሓቐናን መንፈስን ምስማዕ ከምኡ ዓይነት ኣሰማማዕ ፅን በለ እዝኑ ይህብ ሙሉእ መንፈሱ መንነቱ እዩ እቲ ሰማይን ምድርን ዝፈጠረ ኣምላኽ ድንን ኢሉ ክሰምዓካ ከሎ እንታይ ዓይነት ሞገስ እዩ ነዚኣቶም ነቲኦም ክሰምዖም ከሎ ኣግረምረምቲ ሓመይቲ ናይ ሓሶት ዘረባታት ኩሉ ንእግዚአብሔር ዘንዕቕ ነገር እዮም ዝዛረቡ ዘለዉ ምስምዖም ድማ ንፍርዲ ክኾኖም እዩ እዚኦም ክስምዑ ከሎ ግን ሪዋርድ ኣለዎ ሞገስ ኣለዎ ካብ ኣምላኽ ዓስቢ ኣለዎ ኣብዚ ግሩፕ ክንከውን እዩ ዝግባአና እግዚአብሔር ይሰምዕ ኣሎ እስኪ እግዚአብሔር ይሰምዕ ኣሎ በሎ ስሙ እስማኤል እዩ ዝሰምዕ ኣምላኽ ኣብ ምድረ በዳ ዝሰምዕ ኣምላኽ ሰብ ኣብ ዘይብሉ ቦታ ዝሰምዕ ኣምላኽ ኣብቲ ጫውጫው ውሽጢ ዝሰምዕ ኣምላኽ ኩሉ እዝኑ ዓፂልካ ከሎ ንሱ ግን ዝሰምዕ ኣምላኽ ቃላት ኣብ ዝወዳእካሉ እዋኑን ዝሰምዕ ኣምላኽ እዩ እግዚአብሔር ይመስገን ብዙሕ ኮምፕሌን ኣሎ ዝሰምዓና የለን እንታይ ይገብረልና ንዝብሉ ዝሰምዖም እዩ ንዓቱ እግዚአብሔር ይሰምዕ ዘይተሰምዐ ካብ ኣእዛኑ ትሰግር ድምፂ የለን ንኩሉ ዝሰምዕ ኣምላኽ ሰማይ ኣqalብኦ ኣባኹም እዩ ዘሎ ገይሩ ዘሎ እግዚአብሔር ይሰምዕ እዩ እስኪ እግዚአብሔር ይሰምዕ ይበሎ እግዚአብሔር ይሰምዕ እዩ ካብ ውሽጢ መንፈስኩም ግን ብፍርሃት ኣምላኽ ዝተደረኸ ጸሎትን ኣብ ቅድሚ እግዚአብሔር ዕላላትኩም ከምኡ ይኹን እቲ ዕላል I don't think ዲፕ ዝኾነ ናይ ብቋንቋታት ዝጽልይ ጉባኤ ኣይነበረን ኣብ ዕላሎም ውሽጢ ግን ፍርሃት ኣምላኽ ዝተደረኸ እዩ ነይሩ ቋንቋታቱን ኣይነበረን ሽዑ መንፈሱ ግን እግዚአብሔር ዝፈሪ ድፍረት ይብሉ ንእግዚአብሔር ዘኽብር እዩ
أملاك كم زسمعهم يفلت يوم هلونا أملاك سنس داعبر يمسم تا إزنيت رايك يكونس كله هلاونتها ما كلهم كم زلوا يفلت زيافير مسك نتوم معرف سلسة قصي عسى سلسة زلوا قالاتكم برتعني بلو زياسي كسمعوا يدلين إلو زرحوا عينت جوايهم كينهم زياتهم دما اسكي تزقط صلوا نابله صبو غيرو كسمعهم إذنو زهبهم جواي كينهم زيد صلوت أب زيبوت هز جبر أقلقلوت نأملخ زدن هلو نأملخ زمت يجبروا كاب أقلقلتنا زوت دهاي نأجزافير دمت يخون أجزافير ملسي زهبوا جواي أجزافير مسك أجزافير أدنينو يسمعوا أجزافير ملسي زهب أملخ أجزافير مسك دحار انتايلو مصحف مذكرتا يتصحف إلو حانتي مصحف تصحف الله بزعبا أبينيزر بزعبا بزين نزلنا نفس وكفنا أرئسا ناي مذكرتا مصحف تبل مصحف يعني ناي نفس وكفكم أسمات probably single group هاي مثلا نيو ناي group مصحف يعني من هذا ناي نفس وكف مصحف كالا الله مصحف نساء مودعتا زمن شعوك مستقن سألت كرياينا إذا أجن سبيشال مصحف يعني حدش حتامي ببجزيد ما زحتم بمتن على الكايد ما زحتم تي أما أكل زلوا زرباتات يسمع شو يمزج ببهال دحري يدما نهي ريوارد جزيد ما يوهب بومز ببهال إجزاهير يتصحف الله إجزاهير يتصحف الله سمعوا أم نوتس بوك نيشتي أم نيشتي ورقة كيكونس مصحف يزحتم زلوا ناي مردوكيوس تذكروا ديهم مردوكيوس أبي نجاري جيرو نتي نجوس كموت زد حنا سبينير تصحيفات رايتر ترسع سبينير إجزابير نتي نجوس دك أس إنو نتاي جيرو إجزابير زخبروسب نجوس كخبروز دليسب كم زي جبر اللي تباهيلو أمولو كتما بخبري كزاورك الله ينادي إجزابير كم زي عينت ناي مذكرتا مصحف الله أبو أفار سابتي بابلون كوابي سلزق أنايو زياتهم سوا يفلتوا يوم نتاي زارب الله زي نبي يردوم ناي مذكرتا مصحف سب عايزك maybe ناي بينزر history بزح فلت نخون حانتي مصحف تصحفني أنا I don't know تقصل على حجي بب عمتو كستاي تكبرني ترسعيخه أبزي كم ز حلف كون زيت فلت بزح سبي زحلف أشحت ذكرك يلا حبي نجار بزح زقلقلو بزحت يحلفو ذكري زي رسع أملخكنا الله زي رسع تا نيشتي على السمعو ذكر أملخ ناي مذكرتا مصحف زصحف أملخ إجزابير لومي كم زي ممصاخم نابته لاونتو ممصاخم ذكر أملخ إجزابير يذكروا ناي لومي معلتي بزح حاجة خفيلكم زي مصاخم كتلو تلو خيو إجزابير يذكر نزي مبنتاي واقع كم زمت أخوم يفلتي بفرحاتو نابقني ممصاخم إجزابير يذكريو أيرسعني إتان إيش تيزقبركما إجزابير يذكريو يمسقبو يدما أنت سمو يلكم تخدوا مقدتات كله إجزابير أيرسعنيو نيش تيجاغيركا سب داربا أمني شوفوا كتفا كايز فتن إجزابير جن سلطات حنتي يزقبركا يا سناي ذكر أملخ يذكر يمت بمحرته يقلت إجزابير ذكريو نجستات كمان ذكيرهم نبع المردوكيوس أبفرس يزاورهم أملاخنا جن ما أبفرس ترايكونن أمولو إنمي هلاونتو أفلت أهيبو كخبركم إجزابير يذكريو لومي يزقبركم إجزابير ذكريو لومي أبلبهم وسنكم تحقنوا حقنا أبلبهم حجين زفسس وسانيتات إجزابير يسمعوا أبلبهم فرحات أملاخكم تسخلوا نجزابير زخبر منفس أوشتهم كبرابر كله نازي يريو إجزابير ما نمكر يلكم أي كلانيو إجزابير جن يريو بقى إجزابير ريوارد الله سلسمو إلكم تبجسكمو سلسمو زجلجلكمو إجزابير زرس أملاخ قفع أملاخ يكونن نهميا كعطوك الله نتي مصحفون تايلو زي كله يذكر الليلو مصحف ذكرني لو تصحيفو بقى يعطيوا أيرسعني إجزابير مذكر زي اللي أملاخ زا مصحف مذكرتا كتنسأل كلا كومبلينات منينو كيكونس
እዚ ፍርሃት ኣምላኽ ዘገልገለ እዩ ተባሂሉ ናይ ሪዋርድ ጊዜ ክገብረልኩም እግዚአብሔር ይመስገን እግዚአብሔር ነዚኣቶም ሰባት ከተስዩ ነቶም ብፍርሃቱ ዘገልግሉ ሰባት ናይ ነፍስ ወከፍ ምስጢራዊ ጸሎት እናሰምዐ ዝመልስ ኣምላኽ ኣለና ነቲ ካልእ ከድኩም ዘጸናንዓኩሞ ዘበርትዓኩሞ ነቲ ድኹም ደሊኹም ዘተሰኣኩምሉ መዓልቲ ንዑ ይዝክር እግዚአብሔር ዕላላት እናሰምዐ ሪዋርድ ዝህብ ኣምላኽ እንዳሰብ ከድኩም ንዘዳኸምኩሞ ከይተረፈ እግዚአብሔር ነዚ ይርኢ ይሰምዕ እዩ ኣይተድክሙለይ እዩ ዝብሎም ነይሩ ነዚኣቶም ሰባት ዘበርትዑ ድማ ይተስኡ ዝብል መንፈስ ሒዙ ይመጽእ ዘሎ ካብ ምጉረምራም ወፂና ብፍርሃት ኣምላኽ ንዛረበሉ ንእግዚአብሔር ንኽብረሉ ጊዜ እዩ እስኪ ከምኡ ካብ ምጉረምራም ወፅኤ ብፍርሃት ኣምላኽ ንእግዚአብሔር ዘኽብረሉ ጊዜ ይበሉ እግዚአብሔር ይመስገን ተስፋ ይህቦም ርስቲ ይህቦም ክብረት ይህቦም ንከምዚኣቶም ሰባት ክብረት ይህቦም እግዚአብሔር እዚኣቶም ገንዘበይ እዮም ይብል በታ ዝሰርሓላ መዓልቲ እንታይ እዩ ገንዘበይ ክኾኑን እዮም ከምቲ ወላዲ ንውልዱ ዝዘገልግሎ ውልዱ ዝንሕፎ ከምኡ ክንሕፎም ምሕረት ክገብረሎም ምሕረት ክግበረልኩም ስለቲ ኣብ ቅድሚ ኣምላኽ ደው ዝበልኩሞ ገንዘበይ ኢሉ እግዚአብሔር ክጥቀመልኩም እዩ እግዚአብሔር ይመስገን እንታይ ይብሎ ኣነ በታ ኣነ ዝሰርሓላ መዓልቲ ንሳቶም እንታይ ክኾኑን እዮም ገንዘበይ ክኾኑን እዮም ይብል መን ጎይታ ሰራዊት እግዚአብሔር ይመስገን እቲ ናይ ሰማያት ናይ ምድሪ ኩሉ ናይ መላእኽቲ ሰራዊት ገዛኢ ዝኾነ ኣምላኽ ንሱ እዩ ዝዛረብ ዘሎ ሕጂ ሪዋርድ ክመጽ እዩ እዚ ዕንቁ ናተይ ክቡር ዝኾነ ኣነ ዝጥቀመሉ ሃብቲ እዚ ይብል ኣብ እዳወይ ክጥቀም ነዚ ሰብ ከተስኦ እታ መዓልቲ ቀሪባላ እታ መዓልቲ ቀሪብ ሕጂ ኣፊል ኣብታ መዓልቲ ውሽጢ ከም ዘለና እዩ ዝርዳእኒ ክትመጽያ ትበሃል መዓልቲ ኣይኮነትን ኣብ ኢድና ዝመጸት መዓልቲ እያ ዕላላትኩም ብቕልጡፍ ምቕያር ዘዋፅእ ክትዕልሉ ኣይትኽዱ ሕጂ ውሳኔታት ለውጢ ዘድልዮ ሕጂው ናይ ልቢ ለውጢ ዘድሊ ሕጂው ናይ ኣእምሮ ለውጢ ዘድሊ ጊዜ ዝሎ ኩነታት ኣይኮነ እታ ኣምላኽ ዝገብረላ መዓልቲ ሕጂ እያ ኣይንፈልጦን ኢና ሃንደበት እቲ ቻፕተር ሲ ምስ ተዓጽወ ምዕራፍ 4 ነጥቢ ምስ ገበረ ብሉይ ኪዳን ተወዲኡ ናይ ሚልክያስ ናይ ብሉይ ኪዳን ነቢያት ኣርእስቲ ተዓጽዩ እታ መዓልቲ እግዚአብሔር መዓዝያ እንዳተባሃለ ከሎ እቲ ሜቢ ኤክስቴንድ ይገበረልና ዝብል እቲ ክሳዮም ሌተርሲ ዘይቅበሎ ዘይስማዓሉ እዋን መጽኡ እቲ መዓልቲ ኣብ ኣፍ ደገ ክኸውን ከሎ ተጓይኻ ደው ክትብል ይግባአካ እዩ እቲ ንጉስ ንብረቱ ዝእክበሉ ጊዜ መጽኡ እግዚአብሔር ዝሰርሓሉ ጊዜ ውሽጢና ዘለና ናይ መወዳእታ ዘመን ውሽጢና ዘለና ኣብዚ መፈጸምታ ጊዜ ገንዘብ ኣምላኽ ኮይና ክንትስእ ኣብ መወዳእታ ጊዜ ከም ውሉድ ኣምላኽ ኮይና ክንትስእ ዝተማሕረ ውሉድ እግዚአብሔር ከም ክቡር ዕንቁ ዝጥቀመሉ ናይ እግዚአብሔር ኣቕሓ ኮይና ክንትስእ ገንዘበይ ይብሎም እግዚአብሔር ናይ መን ኢኹም ናይ መን ኢና እቲ ፍርሃት ኣምላኽ ዘለዎ ንሱ ናይ ኣምላኽ እዩ እግዚአብሔር ናተይ ዝብሎም ናይ ማንም ከይከውን እግዚአብሔር ጥራይ ዝጥቀመሉ እቲ ዕላላቱ ብዛዕባ ርእሱን ብዛዕባ ሰብ ዝገበረ ናይ ገዛእ ርእሱ እዩ ወይ ድማ ናይ ሰብ እዩ እዚኣቶም ግን እግዚአብሔር ዝጥቀመሎም ሰባት እዩ ንኣምላኽ ርእሶም ዝሃቡ ሰባት እዩ ፍርሃቶም እግዚአብሔር እዩ ድሌቶም እግዚአብሔር እዩ ህላውነቶም ኣብ ኢድ ኣምላኽ ከም ዝኾነ ይርድኦም ማንም ክጥቀመሎም ድማ ይደልዩ እዮም ገሊኡ ናይ ገዛእ ርእሱ ኣገልጋሊ እዩ ገሊኡ ናይ ሰብ ኣገልጋሊ እዩ ንሰብ ክሕጉስ ክንደይ ኣሜን ተባሂለ ክንደይ ላይክ ተገይረ ክንደይ ተናኢደ ሓንቲ ኔጌቲቭ ቃል ስብርብር ተብሎ ብሓንቲ ናዳ ቃል ድማ ይትስእ ናይ ሰብ ብናይ ሰብ ረስኒ ዝትስእ ሰብ ብናይ ሰብ ምትብባዕ ኣጆኻ ክበሃል ከሎ ይቕፅል ኣታ ግደፍባ ክበሃል ከሎ ትስእኖ ደሊኻ ትምፁ ናይ ኣምላኽ ዝኾነ ሰብ ብኩነታት ብኢሞሽናሊቲ ዘይጠፍእ ኩሉ ሻዕ ኣብ ቅድሚ ኣምላኽ ትረኽቦ ፍርሃት ኣምላኽ ብኣብኡ ዝተተኽለ ሰብ እግዚአብሔር ናተይ ዝብሎ ቤተ ክርስቲያን ናይ ማንም ኣይኮነት ናይ ክርስቶስ
ناتنا نقبر إلنا تي ديد تايتل ديد انت غيرنا يو ناتي لو زكاة عملاق يكونن ستحيلو يوصل كنقصلنا مزمورنا نقصل سبكاتنا نقصل ازيوم نفعات بلحتي دكتوراتنا مسؤول ما كاغلغلونا يو اتي موزيكا دما ليتست يخون ازيا ركت بلنا زبلت سبيكرات زي ازيو so much huge latest ريكم وديكم ابزي فيت سرينا دي فيت سرينا نا انجليكان حبي تشرش الله full of satanists አጋንንት ይዘምልኹ ብሽሙ ድማ ዝተወፈዩ ሰብ ከምቲ ቸርች ዌልዚ ቸርች ለና በኬንያ ከምቲ ቸርች ድማ ሰይጣን ዝነገሰሉ ቸርች የለ እግዚአብሔር አገልጋሊ በኳሊቱ አጎቲቶም ዘውጽዎ ህዝብዮ አይተንክፈልና እቲ ምስልታት ከይድኩም ክትሪኦ ትኽእሉ ኢኹም ናይ ሳታኒስት ምልክት እዩ ቤተ ክርስቲያን ዝተወሰነ ጊዜ ነዚ ምድሪ ብሓይሊ ዘገልገሉ አገልገልቲ No, زي هنساسي بشماي تجازي إلواي زكاة عملاها يكون عملا مدري بملئتانات فيها بزعبة هنساس زكاة عملاها يكون أفدق قويني كح بلا لخ كسع زبل زيافير حيلنا كسع نود زت به عملاها ناتي زبلوجن جوائي الله فرحات ستمل ناك زيافير فرحات زلوا منفس عملاها زلوا بفرحات عملاها استجاز إزي قويتا سراويتيو إزي قويتازي أبويو نزاقل قلو زمحر أبويو إزي قويتازي جنزب كجبر زخيل كتقام زخيل أملاخي من يقل قلو الله من يقل قلو زفلت أملاخي نتي زقل قلو يبل يا نتي زقل قلو كان فلوي حاجيرو كتسو إجزافير مسكا أتي تسفى ناي محرت تسفى أتي تسفى كتقاملكم يزبل تسفى أب إيديكم زبل تسفى إجزافير مسكن أتا معلتي قريبا لا نعهومي كتقام زدلي كل إخاكومي كتساكومي نابتي زدلي وبوتا كيركم ناتي سرح كتسرحيكم ناتي ملأختي أنا بأخومي كحلف زبلهم سبات ناي أملاح زخون سبات كم سبات ديهم سياداكم على العلو سياني ناي أملاح يبلو أنا ناي أملاح إجزافير مسكن مانم ما بيوتكم قويتا كون إجزافير يفقدني مانم ولفي يكون سبات يكونوا مرحت يكون سب باريك كون إجزافير يفقدني ناي مانم باريك كون كنسرح توم تحتي أسرحتنا بقبوء تعزيزنا كنا خبرهم كن إزازهم يقبأنا مانم جن كشت أكان جز أكان إجزافير يفقدني ناي أملاخ ناتوت رأينا نجزافير كنا خبر أزيو كبر بوتايز أمت زلو زيافير بمحرت كمت أتي بقطعة تا معلتي أملاك تقلت كلا أزي جن زمحر هزبيو أزي جن زنحاف زيافير زمحرو زيافير كاب حدقة كاب تفقات كله زخولو ولدويو أتي نتفقات كومبلينو بعلو مفنت راك خونيو أزي جن فرحات أملاكو كبلويو أزي ورقو بعلو نجزافير سلزنا عقا كنا عاقيو إزي جن إجزافير سلزة خبرة كخبريو إتا معلتي بفليتي كتمتسيا إتا معلتي كجلس أكلو ناي مفلاي معلتي بلا ناي مفلاي معلتي إسكي كم بالو ناي مفلاي معلتي دقمو ناي مفلاي معلتي كم بحدش أمونغو صادقين رسئين أمونغو أملاح زجزون زلو مفلاي كتريو إخوم مفلاي كتريو إخوم مع 2007 ديو قال زي ناي أبزي كتما ناي أبيات كريستيانات حبرات كنقبر كلنا حانتي بيت كريستيان يرا زقرم كم عينت تي محبرسي محبر نايتي دك عدين بر أملاخ زبهال زي قارص رجوبا يمنير نابتي بكريستوس حبرات ناب حدا نمس أب سبهال الوان شعو أمونغوتي قوائي أسلام تسيوم كزارو جميرو نانا زي نحنا عكيبنا ننوع عمتات نمولنا أسلام كوي عشر نهابكو زت نحكوا محبري يبل أملاك باركو بناي إسلام وانجيل كسباكو بناي إسلام جزء ساكندو شعو تتيلو زنبرة
تسيو نتو ما قلقلت يا مفررهن أب مطفع كسع كندو دفرت تمهل أوكتاي كم عينت እግዚአብሔር تا بروجرام ناي مفليت مخنيات كيروا تي ጉባኤ سيوم زغرمو ناي املاح ጸጋን ኃይልን ዘለዎም ሰባት ክትስኡ ጀሚሮም ድሕሪ አረነቲ ደሃይ ሕጂ አበይ الله ይበጽ አይፈለጽን ክሳዕ ክንዱ ግን ብዙሕ ለውጥታት ኣብቲ ቤተ ክርስቲያን ፈልዩ እግዚአብሔር ተሓቢኦም ነዊ ዓመታት መዊልና ዝብሎ እዚ ብደም ኢየሱስ ዝተመወለ ጉባኤ እምበር ብናይ ማንም ገንዘብ ዝተመወለ አይኮነን ذكرنا 5 ሳንቲም ኣብ ዘይነበረና እዋን ሃንደበት እግዚአብሔር ካብ ዓቕምና ንላዕሊ ንዓና ሽዑብ ካብ ዓቕምና ንላዕሊ ሲ ሕጂ ኣብቲምኩም እንዲኹም ሽዑብ ዳርጋ $1,000 ከባቢ ዓይነት ይነሩ ክሳዕ ክንዱ እግዚአብሔር ዘሰንብደና ነይሩ ሽዑብ ናይ ማንም ሰብ فندريز غيرنا زي تفل يعني حجي بفندريز لبكم طفيقكم الله فندريز غيرنا زي نفلط وانات ينيرو እግዚአብሔር በየን ከም ዘምጽኦ ይፈልጥ amazingly ዝተወፈዩ ሰባት መጽኦም ሃንደበት ካብ ልቦም ይህቡ እዚ መንፈስ እዚ ይዘል እግዚአብሔር ዝምውሎ ብገንዘብ አይኮነን ብደም ኢየሱስ ዝተዓደገ ጉባኤ ነዛ ማህበር ዘኺዳ ገንዘብ አይኮነን እግዚአብሔር የድልዩ ገንዘብ ነቲ ገንዘብ ዘምጽኦ ግን እቲ መስቀል ዝሞተ ኢየሱስ ክርስቶስ ነዚ ዝተረደአ ሰብ ኩሉ ድማ ርእሱ ክውፍዩ ገንዘቡ ክውፍዩ ኃይሉ ክውፍዩ ጸጋ ክውሰኸልዩ ነዛ ማህበር ዘድሊ ኩሉ ክወሃቦይ እቲ ውህበት ድማ ነዛ ማህበር ጥራይ ኮነን ምኽባርኩም ምህብታምኩም ጸጋ ብዚኣ ጉባኤ ምውሳኹ ነዚ ከተማ ዝሐልፍ ጸጋ ምእንቲ ክኸይድ ምእንቲ እግዚአብሔር ሰርሕ ዘሎ ኣብዚ ተጸባቢና ተኾሒልና ኮፍ ክንብል ኣይኮነን ክንሰርሕ ክንትስ ፍርሃት አምላኽ ኣብ ናይሮቢ ክስማዕ እቲ ድሌት አምላኽ ኣብዚ ህዝብና ፍርሃት አምላኽ ክዝርጋሕ ከምዚ ሕጆም እዞም ቆልዑ ዝዛረቡ ዝነበሩ እዚ ፍርሃት አምላኽ ኔክስት ጀነሬሽን ክሰግር እዚዩ ክስታይ ዝግበር ዘሎ ተለሚና ንህበሉ ሲቹዌሽን ክኸውን እዚ ዘሕፍር እዩ ካብቶም ቀዳሞት ግሩፕ ውሽጢ ዝተደርበየ ጉባኤ ዝኸውን እዚ ዓይነታት ተሓሳስባ አምላኽ ብፍርሃቱ ግን ዘተሰኦም ነታ ማዓልቲ ገንዘበይ ኢሉ ዝጥቀመሎም ግን ህዝብ ኣለዉ ንኣምላኽ ዝግዝኡ ንኣምላኽ ዝእዘዙ እንታይ ብሎ ነቲ ንኣምላኽ ዝግዝኦን ዘይግዝኦም ዘሎ ፍልሊ ንኣምላኽ ዘገልግልን ዘየገልግልን ኢሉ ድማ ይህቦ ኣብ መንጎኦም እንታይ ይገብር ፍልሊ ብጣዕሚ ዝገርመኩም እዚ ንርእሱ ዘገልግል ዘለዎ ሓይሊ ዘለዎ ምንቅስቃሳት ዘለዎ ዓቕሚ ፍሉይ ንርእሶም ዘገልግሉ amazing TV ቻናላት ከርእሱ ክግልገል እንዲሁ ክራይ ኣለዎ ክግልገል እንዲሁ ዝበለጸ ባድላታት ዝበለጸ he knows how to ኣብጅባ ሰብኣት እቲ ንጥፈት መጠን ዘይብሉ ኣብዝሎ ክትብሎ ከለኻ ኣብቲ ተረኽቦ ከምዚ ዓይነት ኣገልጋሊሲ ኣምላኽ ባሪኹና ትብል ንሱ ንርእሱ ዘገልግል ዘሎ ኣብ መንጎ እዚኣቶም ንርእሶም ዘገልግሉን ንኣምላኽ ዘገልግሉን ፍልይ ክገብር ኢሉ ኣብዚ እንታይ ነይሮም መስለኩም ብዛዕባቶም ካህናት እንታይ ይብል እቶም ካህናት ጉበኛታት ስለዝኾኑ ሓንካስ በጊዕ እንዳረኣዩ ኣእትዋ ይብሎ ሓንካስ ኣእትዋ ዕውር እንዳረኣዩ ኣእትዎ ምክንያቱ ትፍርቁ ናብ ገዝኡ ክኸይድ ትፍርቁ ስጋ ናይ ስጋ እዩ ትሽዑ ድማ ፍርቁ ናብ ገዝኡ ክወስዶ እዩ ፍርቁ ኣብ ድኻታት ጎይታ ክኾነሉ እዩ ንርእሱ ኣብ መንጎ እዚኣቶም ፍልልይ ክገብር ኣብ መንጎ እዚኦም ጠበርቲ ጉበኛታት ዝኾኑ ኣገልገልቲን ካህናት ኣብ መንጎኦም ድማ ፍርሃት ዘለዎም ኣለዉ ንእግዚአብሔር ዝፈርሁ ከምዚ ካባይ ይርሓቕ ኢሎም ንእግዚአብሔር ዝኽብሩ እቲ ናይ ኣገልግሎትና ሓቕና ከይተረፈ ብእግዚአብሔር ዝተመርመረ እዩ ንጹፍ ስለ ዝኾንካ ቅቡል ማለት ኣይኮነን ኣክቲቪቲ ኣገልግሎት መምዘኒ ኣይኮነን ኦፍ ኮርስ እቲ ፓሽን ናይ እግዚአብሔር ቅንዓት ዘለዎ ሰብ ንሱ ብዙሕ ኣገልግል ብዙሕ ዋጋ ይኸፍል ግን እግዚአብሔር ኣብ ልቢ ንዘለዎ ርዝነትን ኩነታትን ኩሉ ይርኢ እቲ ካህን ድዩ እቲ መስዋዕት ሒዙ ዝመጽእ ድዩ ንኩሉ ዝምርምር ዝርኢ ኣምላኽ መዓልቲ ምፍላይ ገይሩ ኣሎ ትፈሊ መዓልቲ ኣላ እንታይ ኢሎም ንእግዚአብሔር ምግልጋል ከንቱ እዮም እንዳበሉ እዮም ንቤተ ክርስቲያን ዝመፁ ያ ኣብ ቁፅሪ 15 ከምኡ ይብሎም
እዚኦም ዕብያትሲ ንሳቶም ብፁዓን እዮም ዝብል ዘረባ ይዛረቡ ዕቡይሲ ክቡር ዝበሃለሉ ቅድሚት ኣቐምጦ ንዑ ርዝን ግፍሕ ዝበለ ሴድ ይሃቦ ነቲ ዕቡይ ጻድቕ ኢሎም ይውድስዎ ንዑ ቦታ ይህቦ ንዑ እንዳወደሱ መነበሪኦም ይገብሩ ማለት እዩ ንዑ እንተናሽሞ እንታይ ዓይነት መፈንጠራ ከም ዝመፅም ስለ ዝፈልጡ ነቲ ዕቡይ ጻድቕ ኢሎም ዝውድሱ ሓደ ቀሺ ንሓደ ሰብ ሞይቱ ቅበር ተባሂሎም ሃር እዚያስ ክብር ትብል እያ እዚ ሰብኣይ ክፉእ ስለ ዝኾነሲ ጥዑይ ሰብ ነይሩ ከመይ ኢለ ዝዛረብ ጥዑይ ሰብ እንተኢለ እዚ ህዝቢ ኩሉ ቀትለኒ እዩ እዚኣ ይገብራን ኢሉ ሓዉ ናይቲ ዝሞተ ሰብ ሓዊ ህብትም ዝበለ ርጉድ ዝበለ ብዙሕ ገንዘብ ክህበካ እየ ጥራይ ኩላቶም ስለ ዝኣበዩኒ ድይብልካ ጥዑይ ሰብ ነይሩ በለለይ ድሓር ጨኒቆቲ ቀሺ ሓራይሉ ገንዘቡ ተቐቢሉ ኣብ ጅቡ ገይሩ ኣብቲ ቀብሪ ህዝቢ ኩሉ ይፅበይ እዚ ጥዑይ እንተተባሂሉ ኣብ ማእከልና ሲኦል ዝኸይድ የለን ኢሎም ኩሎም ክዛረቡ ጀሚሩ እዚ እንታይ ዓይነት ክፉእ ሰብ ከም ዝነበረ ሕሰቦ ኣብ ቀብርኻ ክሳዕ ከምኡ ዝበሃል ድሓር ቀሺ ድይብ ኢሉ ከምዚ ዓይነት ጥዑይ ሰብ ርኢና ይንፈልጥን ኢና ኢሎም ኩሉ ሰብ ገለ ኢሉ እዚ ክብል ከለኹ ብዓይኒ ሓዉ እየ ዝዛረብ ዘሎ ብዓይኒ ሓዉ ብዓይኒቲ ኣብ ጁባ ዝኣተወ ገንዘብ እቲ ኣብ ሲኦል ዝጥበስ ዘሎ ቅንዑ ክበሃል ይኽእል እዩ እግዚኣብሔር ዓመፀኛታት ዓመፀኛ ከም ዝኾኑ እቲ ጻድቕ ድማ ክቡር ከም ዝኾነ ዝፈለየሉ መዓልቲ ኣለዎ ይፈልዩ ዘይነፀረ መስመራት ይነፅር እዩ መደናገርቲ ነቢያቲና እንዳበሉ ዘደናገሩ ብንጹር ክፈልዩ እግዚአብሔር ሓሰውቲ ዝፍለየሉ ጊዜ ኣለዎ እግዚአብሔር ሓሰውቲ ነቢያት ሓሰውቲ ኣመንቲ ሓሰውቲ ኣገልገልቲ ሓሰውቲ ምእምናን ሓሰውት ቤተክርስቲያን እዚ ኩሉ ሰኢሉ ቀፅል እዩ እግዚአብሔር ግን ናይ ምፍላይ መዓልቲ ኣለዎ ንጹር መስመር ክገብር እግዚአብሔር ከም ብሓድሽ ይብሎ ንስኻትኩም ድማ ከም ብሓድሽ እስኪ ከም ብሓድሽ በሉ እግዚአብሔር ነቲ ዝጠፍአ ንጹርነት ክደግሞ ከምፅኦ እዩ እንደገና ከም ብሓድሽ ናይ ምሕዳስ ጊዜ ክመጽእ እዩ ከም ብሓድሽ እታ ንጹርነት ንጹር ኩሉ ነገር ክሊር ዝረኣየሉ ጊዜ ክትምለስ እያ ምምላስ ክገብር እዩ ምድንጋር ኣይክህሉን እዩ እንታይ ክንገብር ኢልና ንጭነቐሉ መዓልቲ ክትሓልፍ እያ እግዚአብሔር ክፈልዩ እስኪ እግዚአብሔር ክፈልዩ ይበሉ ኣብ መንጎ እቲ ንኣምላኽ ዘገልግልን ዘየገልግልን ክፈልዩ እስኪ በልዎ ኣብ መንጎ እቲ ንኣምላኽ ዘገልግልን ዘየገልግልን ክፈልዩ ንእግዚአብሔር ኣገልግልዎ ኣገልግሉ ብፍርሃት ኣምላኽ ኣገልግልዎ ኣይትህደሙ ኣይትተሓብኡ ኣይትርሓቑ ንእግዚአብሔር ኣገልግልዎ ብኣምልኾኹም ኣገልግልዎ ጥዑም ዝኾነ መዛሙር ይምፃእ ኣብዚ ቦታ እዚ ንእግዚአብሔር ኣገልግልዎ ምናልባሽ ንእሽተይ ኣብዚ ቲሹ ምልዓል ክኸውን ይኽእል እዩ ብፍርሃት ኣገልግልዎ ንእግዚአብሔር ኣገልግልዎ ብዝተዋሃበኩም ኣገልግሎት ኩሉ ብጸሎት ድዩ ብምጽንናዕ ድዩ ንሰባት ብምብርታዕ ድዩ ንእግዚአብሔር ኣገልግልዎ ዘየገልግልን ዘገልግልን ዝፍለየሉ ጊዜ ይመጽእ ኣሎ ኣገልግሎ ኣብቲ ናይ እግዚአብሔር ቦታ ተረኸቡ ንእሽተይ ገንዘብ ንእሽተይ ክእክብ ትብሉ ትኾኑ እታ ንእሽተይ ንኢሳ ኣይትፈልጥን እያ መሊኣ ድማ ኣይትፈልጥን እያ በታ ዘለኩም ሓይሊ ጀምሩ ሕጂ ብሰናቲም እዩ ዝደሊ ንእግዚአብሔር ብሚልዮናት ተጸቢ ኣይፈልጥን እዩ ንእግዚአብሔር ምስ ሚልዮናቶም ዝመፁ ዘፋነዎም ብዙሓት እዮም እግዚአብሔር በታ ሳንቲም እዩ ዝደሊ ዘሎ እታ ሳንቲም ሚልዮን ክትከውን ትኽእል እያ ሓንቲ ሽልን ክትከውን ትኽእል እያ እግዚአብሔር ብምልኣት ብመንፈስ ብፍርሃቱ ዘገልግሉ ሰባት ዝደሊ ዘሎ ከም ብሓድሽ ምፍላይ ክኸውን እዩ እስኪ በልዎ ከም ብሓድሽ ምፍላይ ክኸውን እዩ እግዚአብሔር ይመስገን ብሓጎስ ዘገልግልዎ ብፍቕሪ ብቅድስና ብፍርሃት ኣምላኽ ዘገልግልዎ ንሳቶም ክትስዮም እግዚአብሔር ይመስገን መዓልቲ እግዚአብሔር ትመጻላ ኣጉረምረምቲ ዘይቅጽልሉ ሓመይቲ ዘይቅጽልሉ እቲዮም ተሓቢኦም ኣነ እንዳበሉ ርእሶም ዘርእዩ ዘይቅጽልሉ ናይ እግዚአብሔር ናይ ጽድቂ ፀሓይ ክትወፅእ ኢሉ እግዚአብሔር ይመስገን ንኣኻትኩም ስመይ ትፈርሁ ግና ፀሓይ ጽድቂ ትበርቀልኩም እያ ምድሓንካ ኣብ ኣኽናፉ እዩ ንስኻትኩም ድማ ክትወፁን ከም ብተይ ደንበ ክትዕንድሩን ኢኹም ኣኽናፍ ናይ እግዚአብሔር ክዝርጋሕ እዩ
ናይ ጽድቂ ፀሓይ ክትወጽያ ጸልማተይ ከውኒ ምድንጋራይ ከውኒኑ አበይ ክንረግጽ ኢልና ንፈርሃሉ መዓልታይ ከውኒኑ ክበርሂው ክደምቕዩ ምድንጋራይ አይህሎኒ ናብ ቤት አምላኽ እናደኸምኩም ብድኻማይ ክትመጽኡ ኢኹም በኃይሊ በሐጎስ ዝተሐደሰ መንፈስ እግዚአብሔር ጽላል ዝኾኖ ምድሃን አምላኽ ዝተዘርግሐሉ ጉባኤ ክእከብዩ ካብ ርሑቕ ክመጹ ክጅምሩ እዮም ነፍሳት ክመጹ ሓጎስ ኣብዚ ጉባኤ ክበዝሕ እዚ መዓልቲ ናይ ወጋሕታ ጊዜ ይመጽእ ኣሎ ኢሎም እግዚአብሔር ይመስገን ፀሓይ ጽድቂ እስኪ ፀሓይ ጽድቂ በሉ ዓመፃ ድሌቱ ዘይኮነሉ ጊዜ ጸልማት ዘይስልጥነሉ ጊዜ ኃይሊ ጸልማት ከም ዘይደናግረሉ ጊዜ ዲሰፕሽን ዘበለ ኩሉ ጸጥ ዝብለሉ ጊዜ ስገርም ኣብ ገሊኡ ኣምልኾ ኣእውያት ትሰምዕ ቋንቋታት ዝመስል ትሰምዕ ዲመን ኣጋንንቲ እዩ ግን ዘእውይ ዘሎ ተመሳሲሉ ምስቲ መዛሙር ገለ ጫው ይብል እዚ ፍርሃት ኣምላኽ ዘለዎ እዩ ክሰጎ ዝኽእል ተመሳሲሉ ዘይከደሉ ጊዜ ክመጽእ እዩ እስኪ ናይ ጽድቂ ፀሓይ በሉ ኣብ ቤትኩም ይድመቕ ብጎይታ ብኢየሱስ ኣብ ህይወትኩም ይድመቕ ብጎይታ ብኢየሱስ ናይ ጽድቂ ፀሓይ ኣብዚያ ከተማ እዚኣ ይውፃ ብኢየሱስ ክርስቶስ ጸልማት ዘበለ ኩሉ ዝግፈፈሉ ጊዜ it's a wing of healing ኢሎ ናይ ምድሓን ኣኽናፍ እግዚአብሔር ክዝርጋሕ ምድሓን ክኸውን እዩ እግዚአብሔር ይመስገን ፋውንዴሽናል ሂሊንግ ዝበሃል ምሽ መሰረት ክጥዒ ቤተሰብ ክጥዒ ወለዶ ክጥዒ ኣኽናፍ እግዚአብሔር ክዝርጋሕ ጽላል ክኾነኩም ሙፃእ ክኸውን እግዚአብሔር ይመስገን ፀሓይ ጽድቂ ክትወፅእ እግዚአብሔር ይመስገን ናይ ሓጎስ ጊዜ ናይ ሓርነት ጊዜ ነገራት ከም በሓድሽ ዝጅመረሉ ጊዜ እግዚአብሔር ይመስገን ትጸግብሉ ንእግዚአብሔር ከተምልኹ መጺኹም ተዓግብሉ ኣምልኾ ውሽጢ ተኣትሉ መጀመርታቲ ከምኡ ነርና ኤቤኔዘር ተጀመረትሉ ሰብ ዓይዓግብን ነይሩ ኣብዚ ከይዱ ፍንጉማኖ ኸይድ ኣማኑኤል ኣብኡ ድማ ኣብ ያለው ፍሒሩ ኣብኪ ኸይድ በቃ ዘይዓግብ ህዝብና ኣብ ከምኡ እንዲ ዘሎ ብቸርች ብነቢያት ዓይዓግብን እዩ ብቸርች ዓይዓግብ ዕጋበት ካብ ፍርሃት ኣምላኽ ክመጽእ እዩ ንዑ ክትፈርሆ ክትጅምር ከለኻ ሰብ ኣይኮንካን ቦታ ቸርችታት ኣይኮንካን ትደሊ ንዑ ድማ ክትረኽቦ ኢኻ ነቶም ዝፈርህዎም ንዑኣቶም ይርከበሎም እዩ ኣኽናፍ እግዚአብሔር ክዝርግሓልኩም እዮም ብዙሓት ድማ ክጽርነፍ እዮም ክትወፁ ኢኹም ይሻል ጎኣውት ኢሎም ሊሚት ዝገብረኩም ነገራት ኣይህልውን እዩ ብፍርሃት ኣይትተሓዙን ኢኹም እግዚአብሔር ስለ ዝዝርግሓልኩም እግዚአብሔር ምውፃእ ክገብረልኩም እዩ ከም ብተይ ደንበ ክትዕንድሩ ሓርነት ክመጽእ ይሽዕ ኢሎም ማእሰርቲ ኣይክህልውን እዩ ምፍታሕ ክኸውን እዩ ክትዕንድሩ ክትወፁ ኢኹም ብሓጎስ ኣምላኽ ብፍርሃት ኣይኮንኩን ምድሪ ትረግጽዋ ብትብዓት ንመን ከም ትፈርሁ ስለ ትፈልጡ ዘስጋኣኩም ኣይህልውን እዩ ትምክሕትኩም እምነትኩም እግዚአብሔር ስለ ዝኾነ እግዚአብሔር ልብኹም ከጽንዑ እዩ እግዚአብሔር ይመስገን ስለዚ ፍርሃት ኣምላኽ ኣብ ጉባኤና ይመለስ እስኪ ከምኡ በሉ ፍርሃት እግዚአብሔር ይመለስ ቅዱስ ዝኾነ ንእግዚአብሔር ዘፍርሕ ዕላላት ንእግዚአብሔር ዘኽብር ዕላላት ይሰማዕ ንስሙ ኣኽብርዎ እግዚአብሔር ኣገልግልዎ እግዚአብሔር እቲ ብርሃን ናይ ጽድቂ ብርሃን ከብርሃልኩም እስኪ ነተስእ ኩላትና ሓንሳ ኣዳውኩም ኣልዒልኩም ምፍላይ ግበሩ በሎን እግዚአብሔር ነፍሰይ ካብ ከምዚ ህይወት ውሽጢ ኣውፃእያ በልዎ ኣውፃእያ ነዛ ማሕበር ኣውፃእያ ኣብዚ ደቕደቕ ጸልማት ኣብ ዘለዎ ዘመን ናይ ጽድቂ ፀሓይ ይድመቕ ኣብዚ ጉባኤ እዚ ብሽም ኢየሱስ ክርስቶስ ምፍላይ ይኹን ዓዊልኩም ጸልዩ ምፍላይ ይኹን በሉ ምፍላይ ይኹን በእምልኾና ፍሉይ በዘራርባና ምፍላይ በገልግሎትና ምፍላይ ተሓዊሱ ዝኸይድ ነገራት ኣይሃሉ ብሽም ኢየሱስ ክርስቶስ ምፍላይ ይኹን እቶም ንዓኻ ዝፈርሁ ተፈልዮም ይውፅኡ ብጽድቂ ይውፅኡ ብኢየሱስ ክርስቶስ እግዚአብሔር ንዘኽብሩኻ ትዝክር ኣምላኽ ኢኻ እሞ ምትሳእ ግበር ብሽም ኢየሱስ ክርስቶስ ናይ ወንጌል ኣገልገልቲ ናይ ጽድቂ ኣገልገልቲ ንዓኻ ብፍራሕ ዘገልግሉኻ ይተስኡ ብሽም ኢየሱስ ምፍላይ ይኹን በሉ ምፍላይ ንዓይኒ ቤተይ ምፍላይ ግበረለይ በሎ ንጎይታ ምፍላይ እቲ ጽን ዝብል ዳሃይካ እቲ ምስማዕካ ናባይ ናብ ቤተይ ይኹን ናብ ዕላላተይ ይኹን ዳሃይ ክቕይረ ዘረባይ ክቕይረ በሎ ንካልኦት ዘድክም መንፈስ ዝበልዕ ኣባይ ከይርከብን እዩ ዘድክመና ኩሉ ክንኣልዮ ኢና ብመንፈስ ኣምላኽ ክንበርትዕ ገንዘብ ኣምላኽ ኮይንኩም ክትወፁ
ጊዜው ሕጂው ናይ ምትሳ ጊዜ ናይ መውፃ ጊዜ ብሽም ኢየሱስ ክርስቶስ ናይ መውፃ ዘመን ናይ ምትሳ ጊዜ ብሽም ኢየሱስ ክርስቶስ ጸልዩ እዚ ወሳኒ ጸሎት ንጸልይ ኣለና ብመንፈስ አምላኽ ዝኾነ ለውጥ ይከውን ኣብዛ ማሕበር እዚያ እዚ ናይ መወዳእታ ዳሃይ ኣይሆን እንዳበልኩም ጸልዩ እግዚአብሔር ዘይደግሞም ድምጽታት አለው ናይ መወዳእታ ዳሃይ ኣይሆን እንዲልኩም ጸልዩ ብሽም ኢየሱስ ክርስቶስ ናይ መወዳእታ ዳሃይ ኣይሆን ብሽም ኢየሱስ بحدش تسفى بحدش كبري بحدش منفس ناي مهداس جزي ناي متسا جزي نعين بيتين تريقلو جزي يخون بلو تريقلو جزي يخون تريقلو جزي يخون تريقلو فرهات كابزي قبائي زي ملس اب حزبها يرأي بيسوس كريستوس اتي بدفرات زقبر كل لامي بمحرات كل وطون نتسألي علينا محرات نتسألي علينا بيسوس كريستوس اب زربانا اب دخامنا كل محرات كم بلو بمحرات بلو أنا بيتك بدخام ممصاي محرات كبر بدخام مملخي محرات كبر قولوا نجارات ممصاي محرات كبر እግዚአብሔር ንዓኻ ዘይኽብር ተመላለስ ኩሉ ህይወት ኩሉ محرات كبر بفرሃት ካ ዳው ዘይምባለ ኩሉ محرات كبر ኣብቲ ትደለኒ ቦታ ዘይምገልጋለይ محرات كبر محرات አምላኽ ንወድኻ ከም ትንሕፎ ንወዱ ኣቦ ንወዱ ከም ዝንሕፎ ሎሚ محرات ይኹን ኣብዚ ቦታ እዚ محرات ይኹን نهزبخا كتقملو ناي صدقي صحي كوصا ماكلنا لومي ناي محرات غيزي نصلي علينا بشم يسوع كريستوس ناي محرات غيزي ناي محرات غيزي ناي محرات غيزي صليو نغلغلتنا ناي محرات غيزي نزي ابزي زغبر اغلغلوت ناي محرات غيزي فرهات كاي ملا فرهات كا باغلغلوت ابغلغلتي صليو بليز بمنفس كونكم صليو فرهات كا غباينا فرهات كا بغلغلتنا بزمرتي فرهات كا بتوم صليتي فرهات كاب بوتات فرهات كاب حدار بشم يسوع كريستوس فرهات أملاخ محرت أملاخ نصلي علينا بشم يسوع منفس قدوس بحيل خاز هون محداس يكون بابزي غباي محداس يكون بشم يسوع كريستوس بيسوع كريستوس بيسوع كريستوس بيسوع كريستوس زتسبر نغرات زفرس نغرات لوم يتهانص زفرس يتهانص زفرس بيت زفرس ጽምኢ بيسوع كريستوس زفرس قدسنا زفرس حيلي يتحدث محداس بلو محداس نزي غباي كابزي غباي وصايونا بكل بوتان زلو حزبنا محداس يكون نصلي علينا بشم يسوع كريستوس تسفا يتحدث امنت يتحدث اغلغلوتنا يتحدث حيلي يتحدث قباتكا كم بحدش افسسو بيسوع كريستوس زوص ناي موصا غيزي نصلي علينا بيسوع كريستوس زدخمونا يتسو بشم يسوع كريستوس حيالان يتسو بيسوع كريستوس ابوتات يتسو بيسوع كريستوس تدهيلو تحابيو زلو من يتس بشم يسوع حيلي غباز يتس بشم يسوع نصلي علينا دهيا ديتات يسمع ناي ጸሎት ድምጽ ይሰማዕ بشم يسوع كريستوس فرهات كاب غباينا يسمع نصلي علينا فرحات أملاح تدفرت زتملؤ نغرات كل لومي بمحرات كل وط نصلي علينا يلوت أنا نعخا بمفرح كغلغلي بلون غويتا نعخا بمفرح أبقدمي خدو كبلي حنكاس حيزل كاي مصني نتي تدليو ملو مسواتي صروي مسواتي نعخا زخبر مسواتي حيزل كا مصي كبر اب هيوتي ابيتي كبر نمسغانا خزخون حدش مسوي يتس حدش مسوي حدش علالات حدش دهاي حدش دمص يسمع منفس قدوس نصلي علينا او برادينا ماغا سنتر ديل بوشيك لاديانا ما انتو سبلادينا ما هياس منفس قدوس منفس قدوس منفس قدوس منفس قدوس منفس قدوس نا እግዚአብሔር መንፈስ ና እግዚአብሔር ንፋስ ببرتو حيلي زحلفلو زمصلو غيزيو مفلاي كخونيو امونغوزي غباي مفلاي كخونيو تحابيو زقصل ነገር አይሃለውኒው اب غلي اوانات كبد زبله painful غيزي كخونيو ግን مفلاي كخونيو እግዚአብሔር ነቶም بفرሃቱ ዝተመلؤ ሰባት ከተስኦም مفلاي كخونيو